مستيات بيتنا سلام كما يصنحكم كبرات تخاتلتنا اب مود اتحدار 2025 كفال اكلات ناي حنتي ارتراويت اد تقراريصو اب ببينو بوتاتات كم استرخبن مزاربي معكنات زينا خوينو كم زنبرن زذكر كوينو انه قا حجي اب جرمن زقاطمه كال موت ناي حد ود 14 عامت ارتراوي ازراراب خوينو يقصلالو مواتي يوسف يزبحل اب زوبا نوردهاين ويستفالن يزقمت نيرو حلفت مقدي اب دبباويጫፍ ናይ ሓንቲ ዶርማገን ዝተባህለት ገጠር ኣብ ወሰን ሓደ ቫልድ ዜ ዝተባህለ ቀላይ ዝወደቀ ሬሳ ምስ ረኸቡ ንፖሊስ ሓቢሮም ወሃብቲ ህፁፅ ሕክምና ወረድኤት ናብቲ ቦታ ምስ ተፀውዑ እቲ ወዲ 14 ዓመት ብሂወት ከም ዘየለ ኣረጋጊፆም ክብሉ ዓቃቢ ሕግን ፖሊስ እቲ ከባብን ኣብ ከተማ ዱዘልዶርፍ ኣብ ዝሃብዎ ጋዜጣዊ መግለፂ ሓቢሮም ሬሳ ዮሴፍ መጥቃዕቲ ከም ዝበጽሖ ዘመላኽት መጉዳእቲ ስለ ዝነበሮ ፖሊስ ምናልባት ናይ ቅትለት ገበን ክኸውን ይኽእል እዩ ዝብል ጥርጣረ ኣሕዲሩሎ በዚ ከዓ ኣብዚ ጉዳይ ሓበሬታ ንዘቐበለ ሰብ ናይ 10,000 ዩሮ ግንዖ ክወሃቦ ምዃኑ ዓቃቢ ሕጊ ኣፍሊጡ ወላዲት ዮሴፍ ናብቲ ወዳ ዝተረኽበሉ ስፍራ ብኣካል ድሕሪ ምርካባ ምስ ጋዜጠኛታት እውን ቃለ መሕትት ኣካይዳ ኣብ ዝሃበቶ ቃል ከዓ ንውላዳ ኣብ ደገ ነዊሕ ከይጸንሕ ከም ዝነገረቶ ንሱ ግን ናብ ሓደ ናይ ጨመተ ልምምድ ዝካየደሉ ክለብ ወይ ማሕበር በፂሑ ክምለስ ከም ዝኾነ ከም ዝሓበራ ተዛሪባ ቀፂላ ስልኪ ደው ኢለሉ ምልዓል ምስ ኣበየኒ ግን ተሻቒለ መን ከም ዝኽገብር ይኽእል ከም ዝመስለኒ ወደይ ሓደ ዘይፈልጦ ሽርሒ እዩ ኣጋጢምዎ ዮሴፍ ዝኾርዓሉ ውላደይ ነይሩ እቲ ዝበለፀ ውላድ እዩ ኢላ ነበርቲ ዶርማገን ዮሴፍ ኣብ ዝወደቐሉ ቦታ ሽምዓ ብምንባርን ዕምበባታት ብምውዳቕን ሓዘኖም ይገልጹለዉ ንሱ ዝነጥፈላ ዝነበረ ናይ ኩዕሶ ጋንታውን ብሞት ኣባላ ዝተሰማዐ መሪር ሓዘን ኣብ ድሕረ ገጻ ኣስፊራላ ዮሴፍ ምስ ወላዲቱን ጓል 7 ዓመት ሓፍቱን ኣብ ሓደ ናይ ስደተኛታት ማዓስከር እዩ ዝነብር ነይሩ ምስ ዶንጎየን ስልኪ ምልዓል ምስ ኣበየን ወላዲቱ ናብ ሓለቓ እቲ ናይ ጨመተ ማሕበርያ ደው ኢላ ንሱ ከዓ ንሎሚ ዝኾነ ናይ ምርኻብ ቆፀራ ኣይነበረናን ክብል መሊሱላ ዮሴፍ ግን ካብ ገዛ ክወፅእ እንከሎ ናብቲ ናይ ጨመተ ማሕበር ብምኻድ ሓድሽ ዝመፀ ዲቪዛ ክዕቅን ከም ዝኾነ እዩ ተዛሪቦ ከንቲባ ዶርማገን ኤሪክ ሊረንፌልድ ሞት ናይ ዮሴፍ ልብና ተንኪፍና እዩ ንስድራ ቤቱ መሓዙትን መቕረቡን ከዓ ብስም ዶርማገን ጽንዓት ይሃብ ይብል ኢሉ ቀፂሉ እውን ኣባላት ፖሊስ ብልክዕ እንታይ ከም ዝተፈጸመ ኣብ ቀረባ ክበፅሕዎ እምነት ከም ዘለዎ ገሊጹ ዓቃቢት ሕጊ ያነ ያኮቤክ ብወገና ዮሴፍ ኣብታ ገጠር ሙሉእ ብምሉእ ብኣውንታ ዝተወሃሃደ ከም ዝነበረ መስኪራትሎ ዮሴፍ ካብ 2016 ዓመተ ምህረት ንድሓሪው ምስ ስድራ ቤቱ ኣብ ዶርማገን ክነብር ጸኒሑ ኣብዚ እዋን ፖሊስ ኣብ ጉዳይ ዮሴፍ ዝኾነ ሓበሬታ ኣለኒ ዝበለ ሰብ ክሰምዕ ድሌት ከም ዘለዎ ዝገለጸ ኮይኑ ንሓበሬታ ነዚ ቁፅሪ ስልኪ ኣቐሚጡሎ ባዶ 2-131 3 ባዶ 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 ሬሳ ዮሴፍ ብቅድሚ ትማሊ 28 ጥሪ 2026 እዩ ኣብ ሰዓታት ድሕሪ ቀትሪ ብሓለፍቲ መንገዲ ተረኺቡ ሞት ዮሴፍ ኣብ ማሕበራዊ መራኸቢታት ጀርመን ዓቢ መዛረቢ ኣርእስቲ ኮይኑሎ ብዙሕ ህዝቢ እውን በቲ ዘጋጠመ ሰንቢዱሎ ፖሊስ ነዚ ጉዳይ ብዕቱብ ሒዝዎ ዘሎ ቅትለት ተፈጺሙ ክኸውን ይኽእል እዩ ዝብል ግምት ስለ ዘሕደረ ከዓ ኣብቲ ዮሴፍ ዝተረኽበሉ ከባቢ ጽዑቕ ስራሕ ይስራሕ ኣሎ ዕሉማት ተኽለባት ዙርያ ናይቲ ቦታ ፈቲሾሞ ናብቲ ቀላይ ብምጥላቕ እውን ዳህሲሶም ሰብ ኣልቦ ነፈርቲ ወይ ድሮናት ከይተረፈ ነቲ ከባቢ ብምኽላል ሓበሬታ ክእክባ ፈቲነን ክሳብ ሕጂ ግን ዝኾነ ክጭበጥ ዝኽእል ነገር ኣይተረኽበን ሬሳ ዮሴፍ ብኽኢላታት ይምርመር ከም ዘሎ ዝተፈልጦ ኮይኑ ብልክዕ እንታይ ከም ዝተፈጸመ ንምፍላጥ ግን ሕፅረት ሓበሬታ ኣሎ እታ ኣቐዲማ ቅድሚ 2 ኣዋርሕ ዝተቐትለት ኤርትራዊት ውላዳ ኣብ ሓደ ቤተ ክርስቲያን ተረኺቡ ጥርጡር በዓል ቤታ ከዓ ካብ ኣውሮጳ ወፃኢ ኣብ ኣፍሪቃ ኣብ ኢትዮጵያ ከም ዝተሕዘ ኣብ እዋኑ ተጸብጺቡ ነይሩ ናይ ዮሴፍ ጉዳይ ክሳብ መዕለቢ ዝረክብ ክንደይ ከም ዝወስድ ምግማት ኣይከኣልን ጀርመን ኣብ ኣውሮጳ ዝበዝሑ ኤርትራውያን ስደተኛታት ዝነብሩዋ ሃገር ከም ዝኾነት እዩ ዝንገረላ ክሳብ 80,000 ዝኾኑ ኤርትራውያን ኣብዚ እዋን ኣብ ጀርመን ይነብሩ እቶም ዝበዝሑ ኣብ ከተማ ፍራንክፈርትን ከባቢኡን ከም ዝቕመጡ ከዓ ጸብጻባት የመላኽቱ ካብቶም ኣብ ጀርመን ኣብ ልዕሊ ኤርትራውያን ዝተፈጸሙ ናይ ቅትለት ገበናት ጉዳይ ካልድ ፈጺሙ ዘይርሳዕ ተረኽቦ ነይሩ
ካልድ ኣብ ወርሒ ጥሪ 2015 ኣብ ከተማ ድሬስደን ሞይቱ ተረኺቡ ፈለማ እቲ ቅትለት ብዓሌታውያን ጀርመናውያን ዝተፈጸመ እዩ ተባሂሉ ተገሚቱስ ኣብ መላእ ጀርመን ሓያል ቁጥዐ ኣላዓኢሉ ነይሩ ድሓር ግን ፖሊስ ብምርመራ ኣረጋጊጸዮ ዝበሎ ሓበሬታ ዘርጊሑ ካልድ ምስኡ ኣብ ሓደ ገዛ ብዝቕመጥ ሰብ ተቐቲሉ ዝብል ውጽኢት ሒዙ ድማ መጺኡ ነዚ ውጽኢት ክሳብ ሕጂ ብዙሓት ኣይቅበልዎን ናብ ካልእ እዋናዊ ዜና ምስ እንሰግር ክቡራት ተኸታተልቲ መስትያት ቤትና ኣብ ቤት ምኽሪ ኣሜሪካ ናይ ወፃኢ ጉዳያት ኮሚቴ ኣባል ዝኾነ ግሪጎሪ ሚክስ ኣብ ሰሜን ኢትዮጵያ ግጭት በመልዓሉ ንህይወት ሚልዮናት ናብ ሓደጋ ዘቃልዕን ንሰላም እቲ ዞባ ዝዘርግን ሕማቕ ኣጋጣሚ ክወልድ ይኽእል እዩ ክብል ተዛሪቡ እቲ ኣባል ኮንግረስ ኣብ ዘውፅኦ መግለጺ እቲ ተፈጢሩ ዘሎ ኩነታት ንኢትዮጵያ ናብ ኩናት ሕድሕድ ዝመልስን ንዝኾነ ኣካል ዘይርብሕን እዩ ስለዚ ሰላማዊ መፍትሒ ክናደየሉ ይግባእ ኢሉ ሚክስ ኣብ ወርሒ ግንቦት ምርጫ ብሰላም ምእንቲ ክካየድ ኩሎም ወገናት ካብ ግጭት ተቆጢቦም ነቶም ረድኤት ዘድልዮም ወገናት ክሕግዙን ውዕል ሰላም ፕሪቶሪያ ሙሉእ ብምሉእ ተፈጻሚ ክገብሩን ተላብዩ ኢትዮጵያ ገጢምዋ ዘሎ ፖለቲካዊ ቀውሲ ኣብ ዓውደ ኩናት ኣይፍታሕን እዩ ንህዝቢ ኢትዮጵያ ንመጻኢ ዕድሉ ጽቡቕ መገዲ ክጸርገሉ ዝኽእል ዲፕሎማስን ነፃ ምርጫን ጥራሕ እዩ ክብል እውን ኣብ መግለጺኡ ሓቢሩ እዚ ከምዚ ኢሉ እንከሎ ኣቦ ወንበር ኮሚሽን ሕብረት ኣፍሪቃ ማሕሙድ ዓሊ ዩሱፍ ኣብ ገለ ክፋላት ክልል ትግራይ ዝግንፍል ዘሎ ኩነታት ብቐረባ ይከታተሎ ከም ዘሎን ኣብ ቀረባ እዋን ብዘጋጠመ ምዕባለታት ዓሚቕ ስክፍታ ከም ዝተሰምዖን ገሊጹ ኣሎ ኣብ ዝምዕብል ዘሎ ጉዳይ ግጭት ፈደራልን ሕወሓትን ክልቲኦም ወገናት ስቕታ ብምምራጾም ንብዙሓት ኣገሪሙ ይርከብ መንግስቲ ኢትዮጵያ ካብ ናብ ትግራይ ዝበራ ነፈርቲ ዶ ምባል ካልእ ዝበሎ የለን ምናልባት ሎሚ ብልሳን ኣማኻሪኡ ኣብ ጉዳይ ቀርኒ ኣፍሪቃ ኣቢሉ ገለ ክብል ፈቲኑ ኣሎ ከምቲ ናይ 2020 ዝነበረ ናይ መጠንቀቕታ ወይ ናይ ዜና ዓወት መግለጺታት ግን ኣይረአን እቲ ግጭት ኣብ ወረዳ ጸለምቲ ነይሩ እዩ ኣብ ኣላማጣን ኮረምን እውን ምቅይያራት ናይ ሰራዊት ኣሎ ህዝቢ ኣብ ሸቕሎት እዩ ዝርከብ ካብ ባንክታት ገንዘብ ኣብ ምውፃእን ዘድልዮ ንብረት ኣብ ምሽማትን ዝርከብ ህዝቢ ትግራይ ብሕጂ ክመጾ ንዝኽእል ዝኸፍአ ነገር እናሓሰበ ኣብ ሸቕሎት ይርከብ ኣሎ ሰልፊ ስምረት ድሮ ንሕወሓትን ህግደፍን ናብ ምኹናን ኣትዩ ኣሎ ንሕወሓት እውን ድሑር ጉጅለ ክብል ሰሚዎ ኣሎ ውዕል ፕሪቶሪያ ሙሉእ ብምሉእ ከይተፈጸመ ካልእ ተወሳኺ ኩናት መጺኡ እንደገና ናብ ካልእ ውዕል ሰላም ክኸየድ እንተኾይኑ እቲ ናይ ኮለል ዕንክሊል መወዳእታ ኣይክህልዎን እዩ ክቡራት ተኸታተልቲ መስትያት ቤትና ንሎሚ 30 ጥሪ 2026 ምሸት ዘዳለናልኩም ትሕዝቶ ኣብዚ ዛዚምና ኣለና ጽባሕ ብኻልእ ኣርእስቲ ክንረኸብ ኢና ክሳብ ሽዑ ግን ደሓን ጽንሑ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي